እዚ ድምፂ ራድዮ ኤረና እዩ። ክቡራት ሰማዕትና፣ ዕለታዊ ዜና እንሆ። ኣብ ልዕሊ መንግስቲ ኤርትራ ዝተጸንዐ ማዕቀብ ክግበር ሂማን ራይትስ ዎች ጸዊዑ። እቲ ኣህጉራዊ ተጣባቒ መሰላት ብሓሙስ 9 ለካቲት ኣብ ዘውፅኦ መግለጺ፣ መንግስቲ ኤርትራ ኣብ ልዕሊ ቤተሰብቶም ኣብ ኣሃዱታቶም ዘይተረኽቡ ኣባላት ሃገራዊ ኣገልግሎት ዝወስዶ ዘሎ ሕሱም መቕጻዕቲ ንሓያሎ ስድራ ቤታት መጽለሊ ኣልቦ ገይርወን ምህላው ገሊጹ። ምኽትል ዳይሬክተር ጨንፈር ኣፍሪቃ ናይቲ ትካል ለቲስያ ባደር ኣብ ዝሃበቶ ቃል፣ ኣብ ዝሓለፈ ዋርሕ መንግስቲ ኤርትራ ናይ ዕድመ ሰብ ጸጋ ከይተረፉ ክኣስር እንከሎ፣ ኣዴታትን ህጻናትን ዝርከብዎም ስድራ ቤታት መንበሪ ገዝኦም ስለ ዝዓሸጎ ኣብ ጎልጎል ክድርበዩ ኣገዲዱ ክትብል ገሊጻ። ሂማን ራይትስ ዎች ነቲ ካብ ኤርትራ ኣብ ዝቐረበ እዋን ዝወፁ ኣዘራሪቡ ከም ዝረኸቦ ዝገልጽ ሓበሬታ፣ ደቅኹም ኣየረከብኩምን ከምኡውን ሓበሬታ ኣይሃብኩምን ዝበሎም ብኣማይት ዝቑጸሩ ሰባት ኣብ ትሕቲ ቀይዲ ኣትዩ ምህላው ኣመልኪቱ። እቲ ተጣባቒ መሰል ደቂ ሰብ ብናይ ሳተላይት ስእሊ ኣሰንዩ ብዘቕረቦ ጸብጻብ፣ ዝበዝሑ ካብቶም ናብ ኣሃዱታቶም ዘይተረኽቡ ኣባላት ሃገራዊ ኣገልግሎት ኣብ ቤት ማእሰርቲ ዓዲ ኣበይቶ ተታሒዞም ከም ዝነበሩ ኣመልኪቱ። ሃገራዊ ኣገልግሎት ኣብ ሓያሎ ሃገራት ንቡር እኳ እንተኾነ፣ እዚ ናይ መንግስቲ ኤርትራ ብጅምላ ሙሉእ ስድራ ቤት መቕጻዕ ናይ ግዜ ገደብ ዘይብሉ ምዃኑ፣ ንወዲ ሰብ ዘይምጥን ኣተሓዛ እሱራት ዝኣመሰሉ ገበናት ይፍጸመሎም ብምህላው ዘይሕጋዊ ይገብሮ ክብል እዩ ሂማን ራይትስ ዎች ዝገልጽ። ኣህጉራውያንን ዞባውያንን ሰበ ስልጣን ነዚ ናይ መንግስቲ ኤርትራ ምግሃስ መሰላት ኣድህቦ ገይሮም ግብራዊ ስጉምቲ ክወስዱ እቲ ትካል ጸዊዑ። ብፍላይ ውድብ ሕቡራት ሃገራትን ኮሚሽን ሰብኣዊ መሰላትን ሕብረት ኣፍሪቃን ኣብ ልዕሊ መንግስቲ ኤርትራ ዝገብርዎ ዘለዉ ጽኑዕ ምክትታል ደገፍ ማሕበረሰብ ዓለም ከም ዘድልዮም ሂማን ራይትስ ዎች ይጽውዕ። ወተሃደራዊ መንግስቲ ሱዳን ሩስያ ኣብ ቀይሕ ባሕሪ ወተሃደራዊ መዓስከር ክትሃንጽ ዘኽእላ ስምምዕ ኣርቂቑ መጽናዕቱ ከም ዝወደአ ኣፍሊጡ። እቲ ኣብ ወደብ ፖርት ሱዳን ክህነጽ ተወጢኑ ዘሎ ሓይሊ ባሕሪ ሩስያ ብውሕዱ 300 ወተሃደራት ክህልውዎ እንከለዉ፣ ክሳብ ሚሳይላት ዘጠቓለለ ዝተራቐቐ ወተሃደራዊ ጽዋር ዝዓጥቕ ክኸውን እዩ። ብዛዕባ እዚ ሩስያ ኣብ ቀይሕ ባሕሪ ክትሃንጾ እትውጥን ዘላ ናቫል ቤዝ ዝርርብ ኣብ ወርሒ ታሕሳስ ናይ 2021 ከም ዝጀመረ ዝዝከር ኮይኑ፣ ን25 ዓመታት ዝጸንሕ ውዕል እዩ። ኣምሳያ ናይዚ ሩስያ ብክራይ እትሃንጾ ዘላ መዓስከር ባሕርያ ንሰራዊት ሱዳን ናይ ወተሃደራዊ ጽዋር ሓገዝ ክትገብር ምዃና ስሞም ክገልጹ ዘይደለዩ ሰበ ስልጣን ሱዳን ንኣሶሽየትድ ፕረስ ኣብ ዝሃብዎ ቃል ሓቢሮም። ሚኒስተር ጉዳያት ወጻኢ ሩስያ ኣብ ዝሓለፈ መዓልትታት ናብ ሱዳን ድሕሪ ምብጽሑ፣ ሰበ ስልጣን እታ ሃገር ኣብ ዝሃብዎ ጋዜጣዊ ዋዕላ፣ እቲ ስምምዕ ብክልቲኦም ወገናት ተቐባልነት ምርካቡ ወግዓዊ ፊርማ ክንበረሉ ግና ስልጣን መንግስቲ ናብ ሲቪላዊ ስርዓት ክሳብ ዝሰጋገር ክጸንሕ ምዃኑ ኣመልኪቶም። ኣብ ሶማሊላንድ ብዝጓሃር ዘሎ ናይ ተቃውሞ ናዕብታት ብዝተፈጥረ ግጭት ብውሕዱ ትሽዓተ ሰባት ክቕተሉ እንከለዉ፣ ካልኦት 14 ኸኣ ከም ዝቖሰሉ ተገሊጹ። ዝሓለፈ ሰሙን ሓያሎ መራሕቲ ቀቢላታትን በርጌሳውያን ማሕበራትን ሶማሊላንድ ናብ ፈደራላዊት ሶማል ክትምለስ ዝብል ሓሳብ ድሕሪ ምቕራቦም፣ ኣብ መንጎ ነቲ ሓሳብ ዝድግፉን ሓይልታት ጸጥታን ዝተወልዐ ግጭት ሻድሻይ መዓልቲ ቁጺሩ ከም ዘሎ ይግለጽ። እቶም መራሕቲ ቀቢላታትን ማሕበራትን ንሶማሊላንድ ዘመሓድር ዘሎ ናይ ገዛእ ርእሱ መንግስቲ ዝመስረተ ሓይሊ ጸጥታ ህዝቢ ክሕሉ ኣይከኣለን ዝብል ክሲ የቕርቡ። ላስ ኣኖድ ናይ ዝተባህለት ከተማ ኣመሓዳሪ ዓብድራሒም ዓሊ እስማዒል ንሮይተርስ ኣብ ዝሃቦ ቃል፣ ሓይልታት ሶማሊላንድ ኣብ ልዕሊ ሰላማዊ ህዝቢ ዝነብረሉ ከባቢታት ሞርታራት ይድርብዩ ኣለዉ ክብል ከሲሱ። ሚኒስተር ውሽጣዊ ጉዳያት በንጻሩ፣ ሰራዊት ንገዛእ ርእሱ ኣብ ናይ ምክልኻል ትእዛዝ ስለ ዝርከብ፣ ኣብ ልዕሊ ዝፍጸም መጥቃዕቲ ንምክልኻል ደኣ እምበር ኣብ ልዕሊ ሲቪላዊ ዒላማታት ከም ዘየጥቅዐ ገሊጹ። ሶማሊላንድ ካብ ፈደራላዊት ሶማል ተነጺላ ናይ ገዛእ ርእሳ መንግስቲ ካብ እተቕውም ንደሓር ተዛማዲ ሰላም ሰፊንዋ ይጸኒሑ። ክቡራት ሰማዕትና፣ ዜና ኣብዚ ተፈጺሙ ኣሎ። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ።